ጥዕና ሃበልና ክቡራት ተኸታተልቲ መረብ ኒውስ ሎማ ዕንቱን ከም ትልሙድ ሓድሽቲ ሓበሬታታት ሒዝናልኩም መፂና ኣለና። ብቅድሚኡ ግን ዓበይቲ ዝበሃሉ ሰበር ዜናታት ጽምዶ ኣለውና ሎማ ዕንቲ ንሳቶም መስፈሕ ቢልና ክንሪኦም ኢና። ካብ ናይ ጎጃም ናይ ደጋ ዳሞት ጀሚሩ ክሳብ ናይ ኩርመክን አርሚ ሰብዓን ዘሎ ዓበይቲ ዜና ዓወታት ተሰሚዖም ኣለዉ። ሎማ ዕንቲ ብጣዕሚ ብዓብይ ዜና ኢና ጀሚርና ዘለና ክቡራት ተኸታተልቲ። እቲ ካልኣይ ሓበሬታና ከዓ ትማሊ ኣብ አዲስ አበባ ዝተኻየደ ናይ ሰላማዊ ሰልፊ ናይ ተጋሩ ዝምልከት እዩ። እቲ ሰልፊ ንሱ እንታይ ኣጠቃሊሉ ነይሩ፣ እንታይ ኣጥፊኡ፣ እንታይ ተቃውሞ ገጢምዎ፣ እቶም ኣብ አዲስ አበባ ዘለዉ ተጋሩ ኸ እንታይ ዓይነት ፊድባክ ሂቦምሉ ንዝብል ዓበይቲ ሓበሬታታት ናባኹም ሒዘ መፅእ ኣለኹ። መጀመርያ ግን ናብቲ ናይ ሎማ ዕንቲ ብሰበር ዜና ንጅምረሉ ምድላውና ክሕልፈኩም። ሓይልታት ጽምዶ ዝምልከት ሰፊሕ ዓወት ካብ ጎጃም ደጋ ዳሞት ሓይልታት ፋኖ ኣብ ልዕሊ መከላከያ ዓብይ ዝበሃል መጥቃዕቲ ፈፂሞም ኣለዉ። ከምኡ እውን ኣብ ከባቢ ኩርሙክ ዝነበሩ ሓይልታት ጽምዶ ማለት እውን ቶም ናይ አርሚ ሰብዓ እዞም ናይ ሱዳን ሓይልታትን ዞም ናይ ጉሙዝ ሓይልታትን ንሳቶም እውን ኣባላት ናይቲ ጽምዶ ስለ ዝኾኑ ዓብይ ዝበሃል ዓወት ኣመዝጊቦም ኣለዉ። ብተወሳኺ ድማ ኣብቲ ከባቢ ዝነበረ ስትራቴጂክ ዝበሃል ናይ ካብ ኢትዮጵያ ናብ ሱዳን ዘሻግር ድልድል ድማ ብሓይልታት ኢትዮጵያ ክፈርስ ተገይሩ ኣሎ። እዚ ዝኾነሉ ምክንያት ድማ ኢትዮጵያውያን ብሓይልታት ጽምዶ ሽንፈት ከይበፅሖምን ቶም ናይ ሱዳን ሰራዊት ድማ ብተደጋጋሚ ግዜ ናብቲ ከባቢ ሰጊሮም መጥቃዕቲ ይፍጽሙ ስለዝነበሩ ንዕኡ ነቲ መጥቃዕቲ ንምክልኻል እዩ ዝብል ካብቲ ከባቢ ዝበፅሐና ሓበሬታ ኣመላኺቱ ኣሎ። ብተመሳሳሊ ድማ መገሻ አልቡርሃን ናብ ኣስመራ ዝምልከት ኣብ ሓፂር ግዜ ሓድሽ ምዕባለታት ሒዙ ክመፅእ ከም ዝኽእል ዲፕሎማቲክ ተንተንቲ ፖለቲካ እናሓበሩ ይርከቡ። ክቡራት ተኸታተልቲ እዚ ከበልና እቲ ኣብ ደጋ ዳሞት ዘጋጠመ ዓወት እንታይ እዩ እንተኢልኩም ሓይልታት ፋኖ ኣብ ልዕሊ ሓይልታት ብልፅግና ዓብይ ዝበሃል መጥቃዕቲ ብምፍፃም ኣብ ሙሉእ ጎጃም ዓበይቲ ዝበሃሉ ኩነታት እናተኻየዱ ቀኒዮም እዮም። ናይዚኣቶም ውፅኢት ድማ ተማሊ ኣማሽው ሓይልታት ፋኖ ኣብ ልዕሊ መከላከያ ዓበይቲ ዝበሃሉ ክሳራታት ብምብፃሕ ዝተፈላለዩ ከባብታት ናይ ጎጃም ሓራ ኣውፅኦም ኣለዉ። ኣብቲ ሓራ ዝወፀሉ ከባብታት ድማ ብዙሓት ናይ መከላከያ ሓይልታት ከም ዝተደምሰሱን ፍርቆም ድማ ሙሩኻትን ቁሱላትን ሙታትን ከም ዝገበርዎምን ብዙሓት መሳርሕታት ድማ ኣብ ትሕቲ ቁፅፅር ብናይ ፋኖ ከም ዝኣተውን እዩ ካብቲ ከባቢ ዝወፅ ዘሎ ሓበሬታ ዘመላኽት ዘሎ። ክቡራት ተኸታተልቲ ከም ዝፍለጥ ሓይልታት ብልፅግና ሕዚ እውን ብዝኸድዎ ዓብይ ዝበሃል ናይ ስዕረት ጉልባብ እናተጉልበቡ እዮም ዝርከቡ። ናይዚ መቐፀልታ ክኸውን ዝኽእል ድማ ናይቲ ዝቕፅል ዘሎ ኩናት ፈቅዱ ኣብ ኢትዮጵያ ሙሉእ ዘሎ ኩናት ማለት እውን ኣብቲ ናይ ኣምሓራ ሙሉእ ከባቢ ዘሎ ከምኡውን በቲ ናይ ኦሮምያን ናይ ቤንሻንጉል ጉሙዝ ድማ ናብ ኩርሙክ ከባቢ ዘሎ ከባብታት ዓበይቲ ዝበሃሉ ሽንፈታት ኣብ ልዕሊ መከላከያ እናበፅሖም ዝርከቡ። እዚ ሕዚ እውን ነቶም ናይ ሓይልታት ጽምዶ ወይ ከዓ ነቶም ኣባላት ጽምዶ ዝበሃሉ ሓይልታት ዓብይ ዓወት ከም ዝኾነን በቢግዚኡ ድማ እቲ ናይ መከላከያ ሓይሊ እናተፈረኻኸሰ እናተበታተነ እናተደምሰሰን ይኸይድ ከም ዘሎን እቲ ናብ ትግራይን ናብ ኤርትራን ክመፅእ ሓሲብዎ ዝነበረ ወራሪ ሓይሊ ድማ በቢግዚኡ በቢሰዓቱ በቢንእሽተይ ኣብ ክልል ኣምሓራ ይቕበር ከም ዘሎን እቲ ዝበፅሐና ዘሎ ሓበሬታ ዘመላኽት ዘሎ። ክቡራት ተኸታተልቲ እቲ ናይ ኩርሙክ ክንርኢ ከለና ከዓ ሕዚ እውን ሓይልታት ናይ ኢትዮጵያ ሓይልታት ካብ ኢትዮጵያ ክልል ቤንሻንጉል ጉሙዝ ናብ ሱዳን ዘሻግር ዝነበረ ዓብይ ድልድል ብከቢድ ብረት ተፍሪሶም ኣለዉ። እዚ ዝኾነሉ ምክንያት ድማ ኣብ ዝሓለፈ ነጊርናኩም ከም ዝነበርና ሰለስተ ወረዳታት ናይ ቤንሻንጉል ጉሙዝ ነፃ ወይ ከዓ ሓራ ወፅአን ነይረን። ንሳቶም እውን ቦቶም ናይ ቤንሻንጉል ጉሙዝ ናይ ግንባር ሓርነት ጉሙዝ ዝበሃሉ ዕጡቃት እዩ። እዚኣቶም ኣባል ጽምዶ ምዃኖም እውን ነጊርናኩም ነርና ኢና። ምስቶም ናይ ሱዳን ዕጡቃት ወይ ከዓ ምስቶም ናይ ሰራዊት መንግስቲ ሱዳን ብምትሕብባር ድማ ዓበይቲ ቦታታት ከም ዝተቆፃፀሩን ኣብ ልዕሊ ኣብ ናይ ብልፅግና ሓይሊ ድማ ዓብይ ዝበሃል ክሳራ ከም ዝፅዕቡን ኢና ነጊርናኩም ነርና። ሕዚ ድማ እቲ ናይ ኢትዮጵያ ምክልኻል ወይ ከዓ እቲ ናይ ብልፅግና ሰራዊት ነቲ ውሽጢ ከባቢ ዝነበረ ዓብይ ድልድል ዋቂዑ ኣፍሪስዎ ኣሎ። እዚ ዝኾነሉ ምክንያት ካብቲ ከባቢ ወይ ከዓ ካብቲ ኩርሙክ ተባሂሉ ዝፍለጥ ከባቢ ተቆፃፂሮም ዘለዉ ሓይልታት ጽምዶን ሓይልታት ሱዳንን ናብ ኢትዮጵያ ተበጊሶም መጥቃዕቲ ንኸይፍጽሙሉን እቶም ናይ RSF ሓይልታት ድማ ካብቲ ኩርሙክ ተባሂሉ ዝፍለጥ ዝነበረ ከባቢታት ተሻጊሮም ናብቲ ናይ ቤንሻንጉል ጉሙዝ ናይ ኢትዮጵያ ክልል ስለ ዝኣተዉ እቶም ናይ ዝሓለፈ እቶም ናይ መንግስቲ ሱዳን ድማ ኣብ RSF ኣብ ዘለዎ ቦታ ከይድና ክንድምስሶ ኢና ኢሎም ስለ ዝነበሩ ነዚ ፈሪሑ ተሸቁሪሩ እዩ ድማ ሕዚ ሓይልታት ሱዳን ናብ ኢትዮጵያ ንኸይሰግሩ ነቲ ድልድል ሰቢሮም ወይ ከዓ ኣፍሪሶም ዘለዉ ማለት እዩ። ክቡራት ተኸታተልቲ እዚ እውን ሕዚ ዓብይ ሽንፈት ኣብ ልዕሊ መከላከያ ኣብ ልዕሊ ብልፅግና ይበፅሖም ዘሎ ሓደ መርኣያ ክኸውን ዝኽእል ነገር እዩ። ሕዚ እውን ሓይልታት ናይ ሱዳንን ሓይልታት ናይ ጉሙዝን ኣብ ዓብይ ገስጋሳይ ዝበሃል
ምዕራፍ ከም ዘለው ዘርእየና ሓበሬታ እዩ። ሓበሬታ ዝኽብረት ተኸታተልቲ ናብቲ ናይ ኣርሚ 70 ዓወት ክሓልፍ ከለኹ ከዓ ኣርሚ 70 እውን ብዝተፈላለዩ ከባቢታት ምንቅስቃሳት እናገበረ እዩ ዝርከብ። ኣብ ልዕሊ ናይ ብልጽግና ሓይልታት ኮነ ኣብቶም ናይ ዘብዐ ተከዝ ተባሂሎም ዝፍለጡ ሸፋቱ ምዕራብ ትግራይ ተቆጻጺሮም ዘለው ዘይዕጡቃት ሸፋቱ ድማ ዓብይ ዝበሃል ክሳራ ከም ዘብጽሐ እዩ ዝወፀ መረዳእታ ዘመላኽት ዘሎ። ብሓጺሩ ድማ ዝተፈላለዩ ሰብኣውን ንዋታውን ክሳራ ከም ዘብጽሕን ኣብ ልዕሊ መከላከያ ዝወስዶ ዘሎ መጥቃዕታት ድማ በብግዚኡ ሕዝቡን እናመሓየሸ ብዝተጸንዐ መንገዲ እናጥቅዐ ከም ዝርከብን ነዚ መረጋገጽ ክኸውን ዝኽእል ድማ ዝተፈላለዩ መሳርሕታት ሓዊሱ ናይ ኣናእሽተይ ድሮን ናይ መከላከያ ወይ ከዓ ናይ ብልጽግና ኣብ ትሕቲ ሓየት ሰራዊት ጅግና ሰራዊትና ናይ ኣርሚ 70 ከም ዝኣተዋ ዘርኢ መረጋገጽ ወፂሉ ክብረት ተኸታተልቲ እዚ ሓበሬታ እዚ ሕዚ እውን እቶም ሓይልታት ጽምዶ በብግዚኡ ኣብ ዝተፈላለዩ ከባቢታት ዓብይ ዝበሃል ናይ ዓወት ምስጢራት የግንዩ ከም ዘለው ዘርኢ ሓበሬታ ይኽብረት ተኸታተልቲ እቶም ኣርሚ 70 ሕዚ እውን በብግዚኡ ዝገብርዎ ዘለው ምድላዋት ከም ዘሎ ኮይኑ እቶም ናይ ብልጽግና ሓይልታት ድማ ሕዚ እውን እቲ ኣብ ሱዳን ተጠቂዑ ኣብ ሱዳን ተወዲኡ ኣብ ሱዳን ውግእ ይሳተፈሉ ዝብልዎ ኣርሚ 70 ኩሉ ግዜ ሽሙ ከየልዕልዎ ዘይሓድሩ እቶም ጸላእቲ ሕዚ እውን እቲ ሰራዊትና እቲ ጅግና ሰራዊትና እቲ ተስፋ ህዝቡ እውን ተስፋ ዓዱን ኮይኑ ዘሎ እቲ ፈቅዱ ኬንዳ ተደብርዩ ዝመውት ዘሎ ህዝቡ ወሓስ ኮይኑ ናብ ጽላሉ ናብ መረበቱን ክምልስ ከምኡ እንታ ተቆሪሳ ዘላ ትግራይ ናብ ንቡር ንምምላስ ለይትን ቀትርን ህይወቱን ንብረቱን ከም ድማ ኣካላቱን ዝኸፍል ዘሎ ጅግና ሓየት ሰራዊትና ኣርሚ 70 ሕዚ እውን ሕማም ርእሲ ጸላእቲ ኮይኑ ከም ዘሎ ኢና ክንገልጸልኩም ንፈቱ። ክንቅጽል ከለና ከዓ ናብቲ ናይ አልቡርሃን ናብ ኣስመራ ጉዕዞ ገይረሉ እቲ ጀነራል አልቡርሃን ናይ ሱዳን መራሒ ኣብ ኣስመራ ዝገበሮ መገሻ ምስ ናይ ኣባላት ጽምዶ ከም ዝተዛተየን ምስ ናይ ፕሬዝዳንት ኢሳያስ ከም ዝተራኸበን ከምኡ እውን ካብ ናይ ትግራይ እውን ሽሞም ክንጠቕሶም ዘይንደሊ ልኡኻት ከም ዝተራኸበን እዩ ዝወፀ ሓበሬታ ዘመላኽት ዘሎ ክብረት ተኸታተልቲ። እቲ ናይ ጽምዶ ምንቅስቃስ ሕዚ እውን ኣብ ቀረባ ግዜ ዓበይቲ ዝበሃሉ ምንቅስቃሳትን ምዕባለታትን ክገብር ከም ዝኾነን ምምሕያሻት እውን ክገብር ከም ዝኽእልን ዘርኢ ዓበይቲ ኣንፈታት እናወፅኦም ዝርከቡ ናይዚ ዋና መረዳእታ ክኾነና ዝኽእል ድማ እቲ ናይ አልቡርሃን ናብ ኣስመራ ዝገበሮ ጉዕዞን ከምኡውን ናይ ሕወሓት ላዕለዋይ ልኡኽ ላዕለዋይ ሓላፊ ኣብ ኣስመራ ምርካውን ሰለስቲኦም ሓይልታት ማለት እውን እቲ ናይ ኣስመራ ሓይሊ እቲ ናይ ብኢሳያስ ዝምራሕ ሓይሊ ከምኡውን እቲ ናይ ትግራይ ድማ ብሕወሓት ዝምራሕ ሓይልን እቲ ናይ ሱዳን ድማ ብአልቡርሃን ዝምራሕ ሓይልን ሰለስቲኦም ተራኺቦም ኣብ ሓደ ዓብይ ናይ ጽምዶ መንቀሳቐስ ወይ ከዓ እቲ ንቐጻሊ ክገብርዎ ዝሓስቡ ዘለው ምዕባለታት ኣብ ዝሓፀረ ግዜ ከከናውንዎ ከም ዝኽእሉን ንዑ ንምርድዳእን ከም ዝኾነ ከም ዝተራኸቡን እዩ እቲ ዝበፅእ ዘሎ ሓበሬታ ዘመላኽት ዘሎ ክብራት ተኸታተልቲ። ሕዚ እውን ሓይልታት ጽምዶ በብግዚኡ ዓበይቲ ዝበሃሉ ምትሕግጋዛትን ዓበይቲ ዝበሃሉ ምዕባለታትን ኣብዚ ዞባ ማለት እውን ኣብቲ ቀርኒ ኣፍሪካ እናፈጠሩ ከም ዘለውን ሕዚ ድማ እቲ ሓይሊ ሚዛን ንምቕልባስ እቲ ብብልጽግና ተታሒዙ ዝነበረ ናይ ዲፕሎማስን ካልኦት ዓይነት ሓይልታት ሓይሊ ሚዛን ናብ ሓይልታት ጽምዶ ንምቕልባስ ለይትን ቀትርን ይጽዕሩ ከም ዘለውን እዚ ጻዕሪ እዚ ድማ ሕዚ እውን ፍረ ይፍሪ ከም ዘሎን ዝተፈለጦም ናይ ሱዳን ሓይልታት ድማ ነቲ RSF ዝበሃል ደምሲሶም ሕዚ እውን ኢትዮጵያ ሕማም ርእሲ ኮይኖም ከም ዘለውን እቲ ናይ ብልጽግና ሓይሊ ድማ ብናይ ጉሙዝ ሓይልታትን ብናይ ፋኖ ሓይልታትን ብዝኸዶ ስዑርን ድምስሱን ይኸውን ከም ዘሎ እዩ ዝወፅ ዘሎ ሓበሬታ ናባኹም ከብሎ መሪፀ ማለት እዩ ክብራት ተኸታተልቲ። እዚ ናብ ኩሉ ማሕበረሰብና ንኽበጽሕ ሼር ምግባር ኣይትረስዑ። ሕዚ እውን ዝወፅ ሓበሬታ ኩሉ እናተኸታተልና በብእዋኑ ናባኹም ክነብሎ ኢና። እቲ ናይ መወዳእታ ሓበሬታ ናባኹም ከብሎ ሓሲቡ ዘለኹ ድማ ትማሊ ኣብ ኣዲስ ኣበባ ዝተገብረ ሰልፊ ዝምልከት ብብዙሓት ወሃብቲ ርእይቶ ብዙሕ ዓይነት ርእይቶታትን ተቃውሞታትን ከምኡ ድማ በቶም ከዳዓት ሓደ ባንዳታት ተጋሩ ድማ ናይ ድጋፍ ሰልፊ ይግበረሉ ከም ዘሎን እዩ እቲ ትማሊ ዝወፅእ ዝነበረ ሓበሬታ ዘመላኽት ዘሎ። ብሓፂሩ ግን እቲ ህዝቢ ትግራይ ሕዚ እውን ምስ መን ክሓብር ከም ዘለዎ ምስ መን ክንቀሳቐስ ከም ዘለዎ እንታይ ክገብር ከም ዘለዎ ኣጠንቂቑ ዝፈልጥ ህዝቢ ከም ዝኾነ ኣርኢና እዩ። እዚ ክብል ከለኹ እንታይ እዩ ኣብቲ ትማሊ ተፀዊዑ ዝነበረ ሰልፊ ናይ በዓል ጌታቸውን ጻድቃንን ዝመርሕዎ ሰልፊ ዝተወሰኑ ተጋሩቶም እቶም ኣብኡ ዘለዉ ነቲ ናይ ብልጽግና መንቀሳቐሳት ዝመርሑ ተጋሩ ተዘይኮይኖም ኣብቲ ሰልፊ ዝተረኸበ እዙይ ዝበሃል ትግራዋይ የለን ክቡራት ተኸታተልቲ ካብ ዝተፈላለዩ ከባቢታት ብዝተፈላለየ መልክዑ ተኣኪቦም ኣብ ክንዲ ትግራዋይ ድምፂ ክኾኑ ዝሞከሩ ናይ ካሊእ ብሄር ተወለድቲ ጥራይ እንተዘይኮይኖም ሕዚ እውን እቲ ኣብኡ ዝነብር ህዝብና እንቲ ኩነታት እንታይ እዩ ዝፍጠር ዘሎ ስለዚ ርዳእ
ሕዚ ሰላማዊ ሰልፊ ወፂኻ መከላከያ ናብ ትግራይ እቶ ኢልካ ምፅዋዕ እንታይ ዓይነት ክሳራ እንታይ ዓይነት ሽግርን ከምኡ ድማ እንታይ ዓይነት ዕብዳን ከም ዝኾነ ስለ ዝተረድኦ ናብቲ ሰላማዊ ሰልፊ ንሱ ከም ዘይከደ እዩ ካብቲ ቦታ ዝረኸብናዮ ሓበሬታ ዘመላኽተሉ ክቡራት ተኸታተልቲ። ዝኾነ ግን እቶም ናይ ብልፅግና ሓይልታት ካብ ዝተፈላለዩ ክፋላት ክፍለ ከተማታት ናይ አዲስ አበባ ኣውፃፅኦም ብዝተፈላለዩ ብኣበል ይኹን ብኻሊእ ትእዛዝ ናብቲ ሰላማዊ ሰልፊ ናይ ካሊእ ብሄር ተወለድቲ ንክሳተፉን ከም ተጋሩ ኣምሲልካ ናይ ምቕራብ ሜላ ንኽጥቀሙን ዝተጠቐሙሉ ሜላ ድማ ካብ ዝተፈላለዩ ከባብታት ወረዳታትን ናይ አዲስ ኣበባ ኣኻኺቦም ተጋሪኦም ብምባል ሚድያ ፕሮፓጋንዳ ክጥቀሙሉ ተራእዮም ኣለዉ። ክቡራት ተኸታተልቲ እዚ ሕዚ እውን ኣብቶም ናይ ብልፅግና ኮራኩር ኮይኖም ዘለዉ ልኡኻት ብልፅግና ሕዚ እውን ዓብይ መልእኽቲ እዩ፣ ናይ ህዝብና ዓብይ መልእኽቲ እዩ። ህዝብና ከመይ ከም ዝፈንፈኖም ህዝብና ብሰዓቱ እዚ ምስ መን ክሓብር ከም ዘለዎ ስለ ዝተረድኦ እቲ ዝግበር ዘሎ ናይ ፕሮፓጋንዳን እቲ ኣሻጥርን ስለ ዝተረድኦ ኣብ ገዝኡ ሱቕ ክብል መሪፁ ማለት እዩ። ክቡራት ተኸታተልቲ ዝኾነ ኮይኑ ሕዚ እውን ትግራዋይ ዝገብሮ በዓል እዩ ዝፈልጥ ኣነ ይፈልጠልካ ዝበሃል ነገር ኣብ ትግራዋይ ኣይሰርሕን። ሕዚ እውን ኩላትና ሓቢርና ክንቃለስ ይግባአና። ንህዝብናን ንመሬትናን ዘይተቃለስና ንማንም ክንቃለስ ኣይንኽእልን። ስለዚ ድማ እዩ እቲ ሓበሬታ ናይ ሎማዓንቲ ኣብ መጨረሻ ኩላትና ኣብ ጎኒ ሰራዊትናን ህዝብናን ክንከውን ክንምዕደኩም ንደሊ ክነመሓላልፈልኩም ንደሊ ማለት እዩ። ክቡራት ተኸታተልቲ እዚ ሓበሬታ እዚ ናኩሉ ንኽበፅሕ ሼር ምግባር ኣይትረስዑ፣ ከምኡ ድማ ሰብስክራይብ እናገበርኩም ቤተሰብ ኮኑ ክብለኩም ይደሊ። ሰላም። Say